ማቴዎስ ምዕራፍ 13፣ ምስላ ዘርእን ዘራእን፣ ቁጽሪ 1። በታ መዓልቲ እቲኣ የሱስ ካብ ቤት ወጺኡ ኣብ ገምገም ባሕሪ ተቐመጠ። ብዙሕ ህዝቢ ናብኡ ተኣከበ። ናብ ጃልባ ኣትዩ ክሳዕ ዝቕመጥ ከኣ ኩሉ እቲ ህዝቢ ኣብ ገምገም ባሕሪ ደው ኢሉ ነበረ። ብምስላታት ድማ ብዙሕ ነገሮም ከምዚ እናበለ፣ እንሆ ዘራኢ ክዘርእ ወፈረ። ክዘርእ ከሎ ገሊኡ ኣብ ጥቓ መገዲ ወደቐ፣ ኣዕዋፍ መጺአን ድማ በልዐኦ። ገሊኡ ኸኣ ብዙሕ ሓመድ ኣብ ዘይብሉ ከውሒ ወደቐ፣ ዓሚቝ ሓመድ ስለ ዘይብሉ ድማ ቀልጢፉ በቖለ። ጸሓይ ምስ በረቐት ሃጎገ፣ ሱር ስለ ዘይብሉ ድማ ነቐጸ። ገሊኡ ኣብ እሾኽ ወደቐ፣ እቲ እሾኽ ድማ ዓበየ፣ ሓነቖ እውን። ገሊኡ ኣብ ጽቡቕ ምድሪ ወደቐ። ገሊኡ 100፣ ገሊኡ 60፣ ገሊኡ ድማ 30 ፈረየ። ትሰምዕ እዝኒ ዘላቶ ይስማዕ። ኢየሱስ ስለምንታይ ብምስላ ከም ዝተዛረበ። ቁጽሪ 10። እቶም ደቀ መዛሙርቱ ድማ ናብኡ ቀሪቦም፣ ስለምንታይ ኢኻ ብምስላ ትዛረቦም ዘሎኻ? በልዎ። መሊሱ በሎም፣ ምፍላጥ ምስጢር መንግስቲ ሰማያት ንኣኻትኩም ተዋሂቡ ኣሎ፣ ናታቶም ግና ኣይተዋህቦምን። ንዘለዎ ይወሃቦ እዩ እሞ፣ ኣዝዩ እውን ይውሰኾ እዩ። ነቲ ዘይብሉ ግና እታ ዘላቶ እኳ የግድፍዎ እዮም። እናረኣዩስ ኣይርእዩን፣ እናሰምዑ እውን ኣይሰምዑን፣ ኣየስተውዕሉን እዮም እሞ፣ ስለዚ ብምስላ እዛረቦም ኣለኹ። ትንቢት ኢሳይያስ ኣባታቶም ይፍጸም፣ ከምዚ ዝብል፣ በእዛኖም ከይሰምዑ፣ ብዒንቶም ከይርእዩ፣ ኣእዛኖም ኣጽመሙ፣ ኣዒንቶም ዓመቱ። ብልቦም ከየስተውዕሉ፣ ከይምለሱ፣ ኣነ እውን ከየሕውዮምሲ፣ ልቢ እዚ ህዝቢ እዚ ረጒድ እዩ እሞ፣ ምስማዕሲ ትሰምዑ ከቶ ኣይተስተውዕሉን፣ ምርኣይ እውን ትርእዩ ከቶ ኣይትጥምቱን ኢኹም። ብዙሓት ነቢያት ጻድቃንን ነዚ ንስኻትኩም እትርእይዎ ዘለኹም ክርእዩ ከም እተመነዩ እሞ ከም ዘይረኣዩ፣ ነዚ ንስኻትኩም እትሰምዕዎ ዘለኹም ክሰምዑ እውን ከም እተመነዩ እሞ ከም ዘይሰምዑ ብሓቂ ይብለኩም ኣለኹ። ኣዒንትኹም ግና ዝርእያ፣ ኣእዛንኩም እውን ዝሰምዓ እየን እሞ ብፁዓን እየን። የሱስ ንምስላ ዘርኣይ ከም ዝተርጎመ። ቁጽሪ 18። እምበኣርሲ ንስኻትኩም ምስላ ዘራኢ ስምዑ። ቃል መንግስቲ ሰሚዑስ ዘየስተውዕሎ ኩሉ እቲ ክፉእ ይመጽእ እሞ ነቲ ኣብ ልቡ እተዘርአ ይምንጥሎ። እቲ ኣብ ጥቓ መገዲ እተዘርአ እዚ እዩ። እቲ ኣብ ከውሒ እተዘርአ ኸኣ ነዚ ቃል ሰሚዑ ብኡ ብኡ ብሓጎስ ዝቕበሎ እዩ። ንሽዑ ጥራይ እዩ እምበር ሱር ግና የብሉን። ስለቲ ቃል መከራ ወይ ስደት ምስ ኮነ ብኡ ብኡ ይዕንቀፍ። እቲ ኣብ እሾኽ እተዘርአ ኸኣ ነዚ ቃል ዝሰምዖ እዩ። ጓሂ እዛ ዓለም እዚኣን ምዕሻው ሃብትን ግና ነቲ ቃል ይሓንቆ፣ ከይፈረየ እውን ይተርፍ። እቲ ኣብ ጽቡቕ ምድሪ እተዘርአ ኸኣ ነዚ ቃል ሰሚዑስ ዘስተውዕሎ እዩ። ንሱ ፍረ ይፈሪ፣ ገሊኡ 100፣ ገሊኡ 60፣ ገሊኡ ኸኣ 30 ይእቶ። ምስላ ክርዳድን ስርናይን። ቁጽሪ 24። ካልእ ምስላ ድማ ከምዚ ኢሉ መሰለሎም። መንግስተ ሰማያት ኣብ ግራቱ ጽቡቕ ዘርኢ ዝዘርአ ሰብኣይ እያ ትመስል። እቶም ሰብ ደቂሶም ከለዉ ጸላኢኡ መጸ። ኣብቲ ማእከል ስርናይ ድማ ክርዳድ ዘሪኡ ከደ። ቆጽሉ ምስ ፈርዐን ፍረ ምስ ፈረየን ድማ ሽዑ እቲ ክርዳድ ተራእየ። እቲ በዓል ቤት ግዙኣቱ መጺኦም፣ "ጎይታየ፣ ኣብ ግራትካስ ጽቡቕ ዘርኢ ዶ ዘሪእኻ ኣይነበርካን? እዚ ክርዳድ ደኣ ካበይ መጸ?" በልዎ። ንሱ ኸኣ፣ "ነዚ ጸላኢ እዩ ዝገበሮ" በሎም። እቶም ግዙኣቱ ድማ፣ "ኬድና ክንኣርዮ ዶ ትፈቱ ኢኻ?" በልዎ። ንሱ በሎም፣ "ኣይፋልኩምን። ክርዳድ ክትኣርዩ ከለኹምሲ ምስኡ ስርናይ ከይትምሕዉ ክሳዕ ቀውዒ ብሓደ ይዕበዩ ሕደግዎም። ክሳዕ ቀውዒ ብሓደ ይዕበዩ ሕደግዎም። ብግዜ ቀውዒ ከኣ ንዓጻዶ ቅድም ነቲ ክርዳድ እረይዎ፣ ክነድድ ድማ በብእንዳእቲ እሰርዎ፣ ነቲ ስርናይ ግና ኣብ ቆፎይ ክእክቦ ክብሎም እየ።" ምስላ ኣድርን ማይ ቢሕቑን። ቁጽሪ 31። ካልእ ምስላ ከምዚ ኢሉ መሰለሎም። መንግስተ ሰማያት ሰብ ወሲዱ ኣብ ግራቱ ዝዘርኣ ፍረ ኣድሪ እያ ትመስል። ንሳ ኸኣ ካብ ኩሉ ካልእ ኣዝርእቲ ትንእስ፣ ምስ በቖለት ግና ኣዕዋፍ ሰማይ መጺአን ኣብ ጨናፍራ ክሳዕ ዝዓርፋ ካብ ኩሉ ተኽሊ ኣሕምልቲ እትዓቢ ኦም ትኸውን። ቁጽሪ 33። ካልእ ምስላ እውን ነገሮም። መንግስተ ሰማያት ሰበይቲ ወሲዳ ኩሉ ክሳዕ ዝበኩዕ ኣብ ሰለስተ ሳትን ሓርጭ ዝለወሰቶ ማይ ቢሑቕ ትመስል። ቁጽሪ 34። የሱስ ነቶም እኩባት ህዝቢ፣ "እቲ ብነቢ ኣፈይ ብምስላ እኸፍት፣ እቲ ካብ ምስራት ዓለም ተሓቢኡ ዝነበረ እነግር ተባሂሉ ዘሎ ምእንቲ ክፍጸም ኢሉ፣ እዚ ኩሉ ብምስላ ተዛረቦም እምበር ብዘይ ምስላስ ኣይተዛረቦምን።" ትርጉም ምስላ ናይቲ ኣብ ግራት ዝበቖለ ክርዳድ። ቁጽሪ 36። ሽዑ ነቲ ኣኼባ ሓዲጉ ናብ ቤት ኣተወ። ደቀ መዛሙርቱ ኸኣ ቀሪቦም፣ ምስላ ክርዳድ ናይታ ግራት ተርጉመልና በልዎ። መሊሱ በሎም፣ እቲ ጽቡቕ ዘርኢ ዝዘርእ ወዲ ሰብ እዩ። እታ ግራት ከኣ ዓለም እያ። እቲ ጽቡቕ ዘርኢ ድማ ደቂ መንግስቲ እዮም። እቲ ክርዳድ ግና ደቂ እቲ ክፉእ እዮም። እቲ ዝዘርኦም ጸላኢ ኸኣ ዲያብሎስ እዩ። እቲ ቀውዒ ድማ መወዳእታ ዓለም እዩ። እቶም ዓጻዶ ኸኣ መላእኽቲ እዮም። ክርዳድ ተኣኪቡ ብሓዊ ከም ዝነድድ፣ ብመወዳእታ ዓለም ከኣ ከምኡ ክኸውን እዩ። ወዲ ሰብ መላእኽቱ ክልእኽ እዩ፣ ንሳቶም ከኣ መዐንቀፍትን ዓመጽትን ንዘበሉ ኩሎም ካብ መንግስቲ ክእክብዎም፣ ኣብ እቶን ሓዊ ከኣ ክድርብይዎም እዮም። ኣብኡ ብኽያትን ምሕርቃም ኣስናንን ክኸውን እዩ። ሽዑ ጻድቃን ኣብታ መንግስቲ ኣቦኦም ከም ጸሓይ ክበርሁ እዮም። እትሰምዕ እዝኒ ዘላቶ ይስማዕ። ተቐቢሩ ዝተረኽበ ወርቅን ዕንቁን። ቁጽሪ 44። ድማ መንግስተ ሰማያት ኣብ ግራት እተሓብኤ እሞ ሰብ ረኺቡ ዝሓብኦ መዝገብ ትመስል። ብታሕጓስ ከይዱስ ዘለዎ ኩሉ ሸይጡ ነታ ግራት እቲኣ ዓደጋ። ቁጽሪ 45። ድማ መንግስተ ሰማያት ጽብቕቲ ዕንቁ ዝደሊ ነጋዳይ ትመስል። ሓንቲ ክብርቲ ዕንቁ ምስ ረኸበ ከይዱ ዘለዎ ኩሉ ሸጠ እሞ ዓደጋ። ምስላ መርበብ ዓሳ። ቁጽሪ 47። ድማ መንግስተ ሰማያት ኣብ ባሕሪ እተደርበየት እሞ ካብ ኩሉ ዓይነት ዓሳ ዝኣከበት መርበብ ትመስል። ምስ መልአት ናብ ደንደስ ኣውጽእዋ። ተቐሚጦም ድማ ጸጽቡቑ ኣብ ኣቕሑኦም ኣከቡ፣ ነቲ ከክፍኡ ግና ንወጻኢ ደርበይዎ። ብመወዳእታ ዓለም ከኣ ከምኡ ክኸውን እዩ። መላእኽቲ መጺኦም ነቶም ክፉኣት ካብ ማእከል ጻድቃን ክፈልይዎም፣ ናብ እቶን ሓዊ ድማ ክድርብይዎም እዮም። ኣብኡ ብኽያትን ምሕርቃም ኣስናንን ክኸውን እዩ። ነዚ ኩሉስ ኣስተውዒልኩምዎ ዶ ኣለኹም? ንሳቶም ድማ እወ በልዎ። ንሱ ኸኣ ስለዚ ንመንግስተ ሰማያት ኢሉ እተማህረ ኩሉ ጸሓፊ ካብ መዝገቡ ሓድሽን ብሉይን ዘውጽእ በዓል ቤት ይመስል በሎም። ነቢይ ኣብ ዓዱ ከም ዘይከብር። ቁጽሪ 53። ኮነ ድማ የሱስ እዘን ምስላታት እዚአን ምስ ወደአ ካብኣ ነቐለ። ናብ ዓዱ መጺኡ ኸኣ፣ እዚ ጥበብ እዚ፣ እዚ ሓይሊ እዚ ኸ ካበይ ረኸቦ? እዝስ ወዲ እቲ ጸራቢ ደይኮነን? ኣዲኡስ ማርያም እትበሃል ደይኮነትን? ኣሕዋቱስ ያዕቆብ፣ ዮሴፍ፣ ስምዖን፣ ይሁዳ ደይኮኑን? ኣሓቱ ኩላተንሲ ምሳና ዶ ኣየለዋን? እዚ ኩሉ ደኣ ካበይ ተዋህቦ? ኢሎም ክሳዕ ዝግረሙ ኣብ ቤት ጸሎቶም መሃሮም። ቁጽሪ 57። ብኡ ከኣ ተዓንቀፉ። የሱስ ድማ ነቢይ ብዘይ ኣብ ዓዱን ኣብ ቤቱን ኣይነዓቕን እዩ በሎም። ብሰሪ እዚ ምእማኖም ከኣ ኣብኡ ብዙሕ ግብርታት ሓይሊ ኣይገበረን።